ሰላም ተኸታተልቲ ናታኒም ኢንተርቴይንመንት፣ ከመይ ቀኒኹም? ንቻነልና ሳብስክራይብ ብምግባር ክሳብ መወዳእታ መደብና ምሳና ጽንሑ። ዋላ እኳ ብርሃን ካብ ዘይርኢ ዓመታት እንተኾነኒ፣ ንዓይ ግን ኣቦይ እዩ ብርሃነይ። እወ፣ እቲ ኣነ ለማጽ ክረግጽ ብኹርኳሕ ዝሓለፈ፣ እቲ ጽቡቐይ ክርኢ ጽቡቕ ዝሰኣነ፣ እቲ ናይ መጀመርታን መወዳእታን ኣፍቃሪየይን መምህረይን ኣቦይ እዩ። ክንዲ ሰብ ኣኺለ ንዕኡ ክሕግዝ ናይ ለይትን ቀትርን ሓሳበይ እኳ እንተኾነ፣ ኣነ ግን ሓንቲ ክሕግዞ ዝኽእል ተስፋ ገይረ ንህይወት ክገጥማ ከም ዘለኒ እዩ። ጓል 12 ዓመት ከለኹ እዩ ብሓደጋ መኪና ዓይነ ስውርቲ ኮይነ። ዓይነይ ዋላ እኳ ብሕክምና ክሓዊ ዝኽእል ምዃኑ እንተተነግረኒ፣ ነቲ ጸልማት ህይወት ግን ክለምዶ ኣይከኣልኩን። ኣብዚ እዋን እዩ ኸኣ ካብቲ ሓደጋ ዝገጥመኒ ግዜ ጀሚሩ ኣቦይ ናይ ብሓቂ ብርሃን ዝኾነኒ። ካብቲ ቅድሚ ሕጂ ዝሕንቅቐንን ዝከናኸነንን ንላዕሊ ኣብሊጹ ዝሓቖፈኒ። ኣጆኺ እዛ ጓለይ፣ ህይወት ኩሉ ግዜ መሰናኽል ዝበዝሓ እያ። ተስፋን ሓቦን ሒዝኪ እንተዘይገጢምክያ ከተውድቐኪ እያ እንዳበለ መዓልታዊ ክገብሮን ክኾኖን ዘለኒ ተስፋ እንዳሃበ ብኽልተ እግረይ ክቐውም ዝገበረኒ ኣቦይ እዩ። ኣደይን ክልተ ኣሕዋተይን ግን ከም ዝተፈጠርኩ እውን ረስዑኒ። ካብታ ዕለት ጀሚሮም ካብ ጥቓይ ኣዝዮም ረሓቑ። ብኹነታቶም ዝገረሞ ኣቦይ እውን ሕጂ ኢኹም ሰብ ትኾንዋ፣ ስለምንታይ ከምዚ ትገብሩ? እንዳበለ ተደጋጋሚ ይዛረቦም ነበረ። ንሶም ግን ዋላ ሓንቲ ዝስምዖም ኣይኮነን። ዋላ ቅድሚ ሓደጋ እውን ኣብ ልዕለይ ብዙሕ ተገዳስነት ኣይነበሮምን። ቅርርበይ ኩሉ ግዜ ምስ ኣቦይ ነይሩ። ብኸምኡ ዶ ይርሕቁኒ ይህልዉ? ይብል እሞ፣ ግን እቲ መልሲ ንሱ ኣይኮነን። ዋላ እኳ ከምኡ ይኹን፣ ኣደይ ከመይ ገይራ ክትጭክነለይ ትኽእል? ነገራት ሕውስውስ ምስ በሉኒ ኸኣ፣ ኣብ ዓራተይ ኮይነ ንብዓተይ የፍስስ። እቲ ለይትን ቀትርን ንዓይ ክሕክም ላዕልን ታሕትን ዝብል ኣቦይ ይመጽእ እሞ፣ ተስፋ ከይከልኦ ብምባል ንብዓተይ ሓቢሰ ሕጉስቲ መሲለ ይቐርቦ። ንሱ ግን ጠባይ ጓሉ ጸቢቑ ዝፈልጥ ኣቦ እዩ። ሓዘነይን ሓጎሰይን ዝርድኦ ቀዳማይ ጅግና ኣቦይ እዩ ንዓይ። ን8 ዓመታት ዝኣክል ደኺመ ከይበለ ብርሃነይ ኮይኑ ዝመርሓኒ። ስለዚ ኣቦይ እዩ ብርሃነይ እንተበልኩስ የኽፍኣለይ ዶ? ኣቦይ እዩ ብርሃነይ። እወ፣ ሕጂ እውን ኣቦይ እዩ ብርሃነይ። መጥባሕቲ ዝገብረሉ ግዜ ውሑዳት መዓልታት ምስ ተረፈኒ፣ ኣቦይ እቲ ሰሪሑን ካብ ሰብ ኣኪቡን ዘምጽኦ ገንዘብ ንክቖጽሮ ይነግረኒ እሞ፣ ኣነ እውን ክሳብ ትውድእ ንእሽተይ ክድቅስ ኢለዮ ናብ መደቀሲ ክፍለይ ኣተኹ። ሽዑ እዩ ኸኣ ኩሉ ነገር ዝተረድኣኒ። ኣነ እትው ምስ በልኩ ማማ ትመጽእ እሞ፣ ብርሃነ፣ እዛ ቆልዓ እዚኣ እንተዘይትህሉ ነይራ ከምዚ ጌርካ ደቅኻ ምኣለኻ ዶ? በለቶ ኣሽካዕላል ብዝተሓወሶ። ኣነ ኸኣ ማማ ደኣ እንታይ እያ ትብል ዘላ ኢለ ቀስ ኢለ ተጸጊዐ ክሰምዓ ደለኹ። ቀጸለት እውን፣ መልሰለይ በለቶ ድምጺ ዓው ኣቢላ። ባባ ኸኣ ድምጹ ትሕት ኣቢሉ፣ በጃኺ ኣብ መወዳእታ በጺሕና ኢና፣ ኣብ ሕጂ በጺሕኺ ዓቕሊ ከይተጽብቢ በላ። ማማ ግን ክትሃድእ ኣይከኣለትን። መመሊሳ ደኣ ድምጻ እንዳወሰኸት ዘይፈልጦም ምስጢራት ከተውጽእ ጀመረት። ስምዓኒ፣ እዛ ቆልዓ እዚኣ ምስ ኣዲኣ ዓብያ ነይራ እንተትኸውን፣ እዚ ኩሉ ሽግር ኣይምገጠመናን። ንስኻ ኣብ ሓዳርካ ብዝገበርካዮ ክሕደት ንዓይን ንደቀይን ዋጋ የኽፍለና ኣሎ። ኩላትና ዘዝሓዝናዮ ንዓኣ መሐከሚ ይኸውን ኣሎ ኢላ ዘረባኣ ከይወደአት፣ ባባ ናብ መሬት ክሳብ ትወድቕ ጸፍዓ። ንሱ እውን ልክዕ ከምኣ ዓው ኢሉ ክዛረብ ጀመረ። ሰሚዕኪ? ልክዕ ከምቶም ፍረ ማህጸንኪ ከም ትርእያ ቃልኣት ኢኺ ኔርኪ። ራሄል ዋላ እኳ ካባኺ ትኹን እምበር ፍረ ብርከይ እያ፣ ማዕረ ኣሕዋታ ኸኣ ይሪኣ" ኢሉ ብሕርቃን ተዛረበ። ኣነ ዋላ ሓንቲ ይርድኣኒ ኣይነበረን። "ኣደይ መን ድያ?" ኢለ ንውሽጠይ ሓተትኩ። መልሲ ግን ምስ ባባን ማማን እዩ ዘሎ። ክሓቶም ግን ድፍረት ሰኣንኩ። ዘረብኦም እንተቐጸለ ኢለ ድማ ጽን በልኩ። ግን እቲ ንዓመታት ከይተሓለለ ተስፋ ዝህበኒ ዝነበረ ኣቦይ ድምጺ ብኽያት ሰማዕኩሉ። ሕንቕንቕ እንዳበለ ድማ፣ "ብርሃን ንኽትርኢ ውሑዳት መዓልታት እየን ተሪፈንኣ። ንሳ ዓይና ኣብ ዝረኣየትሉ ግዜ ኣብዚ ገዛይ ክትርእያን ኢኺ። ዋላ እኳ ብሰንኪ ዘይእዱብ ኣካይዳይ እንተወለድክዋ፣ ደመይ ግን ኣብ ውሽጣ ኣሎ። ንሳ ጓለይ እያ። ሕክምናኣ ጥራይ ብግቡእ ትፈጽም እምበር፣ ንእሽተይ ገዛ ተኻርየ ካብ ዓይንኺ ከርሕቓ እየ። ግቡኣ ኸኣ ክማልኣላ እየ። ክሳብ ሽዑ ግን ድምጽኺ ክሰምዓኪ ኣይደልን እየ" በላ። ድሕሪኡ ድምጹ ስለ ዝጠፍኣኒ፣ "ባባ ሓሪቑ ከይዱ ኣሎ ማለት እዩ" ኢለ ጽን ምባል ኣቋረጽኩ። ግን ባባ ምስ ከደ፣ እቶም ክልተ ዓበይቲ ኣሕዋተይ መጹ እሞ፣ ንማማ እንታይ ከም ዝኾነት ሓተትዋ። ንሳ ኸኣ፣ "ትፈልጡ ኢኹም፣ ኣቦኹም ስኽራምን ስራሕ ዘይፈቱን ምንባሩ" ኢላ ጀመረት። ሓቃ፣ ባባ ቅድሚ ሕጂ ሓላፍነት ዘይስምዖ ኣቦ እዩ ነይሩ። ሰኺሩ ኣትዩ ምስ ማማ ይቋየቕ። ግን ድሕሪ ግዜ እቲ ኣዝዩ ዝበለጸ ኣቦ እዩ ኮይኑልና። ኩሉ ሰብ ሕማቕ ሕሉፍ ክህልዎ ይኽእል እዩ። ግን ባባ ጽቡቑ ስለ ዝበዝሕ ብኸምዚ ክትወቕሶ ኣይተጸበኹን። ናይ ማማ ዘረባ ግን ይጅምር እምበር ይውዳእ ኣይነበረን። "ስምዑኒ እዞም ደቀይ፣ ራሄል ጓል ኣቦኹም ጥራይ እያ" በለቶም። ትንፋስ ሓጺርኒ ምስትንፋስ ሰኣንኩ። ናታቶም ስምዒት እውን ክርእዮ እኳ እንተዘይከኣልኩ፣ ግን ብርግጽ ሰንቢዶም እዮም። "ማማ እንታይ ትብሊ ኣለኺ?" በለ እቲ ሓደ ሓወይ። ንሳ ኸኣ፣ "እወ፣ ካብ ማሕዛ እዩ ወሊድዋ። ምስ ተወልደት ግን እንተደለኻ ዕብያ ኢላ ስለ ዝደርበየትሉ፣ ኣነ ንኸዕብያ ከም ውሉደይ ንኽሪኣ ቃል የእትዩ ናባይ ኣምጺዋ። ንዓኹም ከኣ ንእሽቶ ሓፍቲ ክትኾነኩም ኢልና ምሳና ኣዕቢናያ። ግን ንማሕዛይ ስለ ዝጸልኣ ንዓ እውን ክፈትዋ ኣይከኣልኩን። ንዓኹም እውን ብኸምኡ እየ ብሕማቕ ዓይኒ ከም ትርእይዋ ገይረ" ክትብል ፍረ ማህጸና ከም ዘይኮንኩ ነገረቶም። ኣነ ኸኣ ነታ ነዚ ክሰምዕ ዝደርበየትኒ ኣደይ ክረኽባ ተመነኹ። ኮይኑ ግን ዋላ ሓንቲ ክገብር ኣይክእልን እየ። ኣቦይ ክመጸለይ እሞ ኣብ ሕቑፉ ኣትየ ክበኪ ደለኹ። ኣባይ ክዛ ጓለይ ኢሉ ክእብደኒ ደለኹ። ግን ባባ ኣይመጸን። ብርሃነይ ብሕርቃን ክሳብ መወዳእታ ከይገድፈኒ ፈራሕኩ። ባባ እውን ኣማስዩስ መጸ ደኣ። ዝርእዮ ዘይብለይ ከኣ ሃሰስ ኢለ ናብ ፍሪስትራ ተጸጊዐ ስለ ዘምሰኹ፣ ምጽእ ኢሉ፣ "ራሄል ጓለይ፣ ክሳብ ሕጂ ደቀስክን ዲኺ?" ክብል ምምጽኡ ኣረጋገጸለይ። ኣነ ኸኣ፣ "ባባ" ኢለ ንኽሕቆፎ ኣእዳወይ ዘርጋሕኩሉ። ምጽእ ኢሉ ድማ፣ "ደሓን ኣይኮንክን ዲኺ እዛ ጓለይ?" ኢሉ ሕቑፍ ኣቢሉ ሰዓመኒ። ከምቲ ዝሓሰብኩሞ ድማ ኣብ ሕቑፉ ኣትየ ንኽንኽ ኢለ በኸኹ። ብኹነታተይ ተገሪሙ፣ "ኦ፣ ንዒ ሕጂ መስዩ ስለ ዝኾነ ደቅሲ፣ ዋላ ሓንቲ ኣይትዛረቢ፣ ክትዕርፊ ኣለኪ" ኢሉ ሒዙኒ ደቀሰ። መዓልታት ሓሊፉ ቆጸራይ ኣኸለ። ክሳብ ጉዳይ ሕክምናይ ብሰላም ዝፍጸም ኩነታት ጸጥ ኢሎም እዮም ዝኸዱ ነይሮም። ድሕሪኡ ግን ኣነ እውን ዝሓቶ ሕቶ ይህልወኒ ይኸውን ኢለ ሓሰብኩ። ኣብ መበል 20 ዓመተይ ድማ ነቲ ንዓመታት ዝተዓጽወ ዓይነይ ተኸፍተለይ። ነቲ ኩሉ ጸይሩ ክሳብ ሕጂ ዝመርሓንን ዝሓብሓበንን ወላዲየይ ቀዳምነት ክሪኦ መረጽኩ። ንሱ እውን የዕንቱ ናይ ሓጎስ ንብዓት ቁጽርጽር ኣቢሉ፣ "እንኳዕ ብርሃን ረኣኺ እዛ ጓለይ" ኢሉ ሕቑፍ ኣበለኒ። "ቀንዲ ንዓኻ ባባየ" ኢለ ሓጎሰይ ገለጽኩሉ። ነገራት ስለ ዝተረጋግአ ናብ ገዛይ ክምለስ ተነግረኒ። ኣብቲ ዝወጸሉ መዓልቲ እውን ዝተወለድኩሉ መዓልቲ ስለ ዝነበረ፣ ብምኽንያት ልደተይ ይጽበዩኒ ከም ዘለዉ የሕዋተይን ኣደይን ነጊሩ ናብ ገዛ ወሰደኒ። ሽዑ ኸኣ ብዙሕ ምስጢራት ህያብ ልደተይ ቀረበለይ። እታ ዘይወለደትኒ ኣደይ ነታ ናይ ብሓቂ ወላዲተይ ነጊራ፣ ኣብቲ መዓልቲ ልደተይ ከም ህያብ ኣበርከተትለይ። ኣቦይ ግን ትጽቢቱ ስለ ዘይነበረ፣ ከምዚ ኸማይ ካብ ምግራም ወጻኢ ዝገብሮ ኣይነበረን። ኣነ ግን ክዛረብ ደለኹ። ኣብ ጎኒ ኣቦይ ደው ኢለ ድማ፣ ብቐዳማይ ክትዘራረቡ እንከለኹም ስለ ዝሰማዕኩኹም፣ ወላዲተይ ምምጻእኪ ኣይገረመንን፣ በልክዋ። ባባ ኸኣ፣ እንታይ ኢልኪ? ኢሉ ናባይ ቅርብ በለ። እወ ባባ፣ ኣነ ኩሉ እቲ ዝበልኩሞ ሰሚዐኩም እየ። ድሕሬኻ እውን ምስ ኣሕዋተይ ዝቐጸለቶ ሰሚዐዮ እየ። ግን ዋላ ሓንቲ፣ ዋላ ሓንቲ ብኣኻ ኣይሓፈርኩን። እመነኒ ባባየ፣ እኳ ደኣ ኮሪዐልካ እየ፣ ኢለ ንባባ ኢዱ ሓዝኩዎ። ግን ሓንቲ ሕቶ ክሓተኩም ምደለኹ። ኣደይ ስለምንታይ ባዕልኺ ዘየዕበኽኒ? ክብል ሓተትኩዋ። ዘዕበየትንን ዝወለደትንን ድማ ነንሕድሕደን ተጠማመታ። ኣነን ኣሕዋተይን ኣቦይን ከኣ እንታይ ኮይነን ደኣ ኢልና እውን ንሕና እውን ተጠማመትና ደኣ። ግን ሓዲኤን ዘረባ ክጅምራ ደለያ። እታ ዝወለደትኒ ኣደይ ከምዚ ክትብል ጀመረት። ናብ ኣቦይ እንዳጠመተት፣ ኣነ ናባኻ ዝመጻኹሉ ግዜ በዓልቲ ቤትካ እያ ልኢኻትኒ። ምኽንያቱ ዝፈልጠላ ምስጢር ስለ ዝነበረኒ፣ ግን ዘይሓሰብክዎ ኣብ መንጎና ንስኺ ተመሊስኪ። እቲ ዝፈልጦ ንሰባት ከይነግር ብምባል ድማ ንዓኺ ንኸተዕብየኪ ወሲዳትኪ። ኣነ ግን ንስኺ እንተኾይንኪ ዘየዕበኽኒ እየ ኢለኪ፣ ክብል እቲ ሓደ ሓወይ ከኣ ንማማ እንታይ ምስጢር ኢኺ ትፈልጥላ? በለ። ናይ ክልቴና ሕቶ ክትምልስ ከኣ ናብ ክልቴና ጠመተት። ቅድም ንዓይ መለሰትለይ፣ ምኽንያቱ ኣብቲ ሽዑ ግዜ ከዕብየካ ዓቕሚ ስለ ዘይነበረኒ፣ ኢላ ሓጺር መልሲ ሂባትኒ በለት። ንኽትምልሰሉ ዝጽበ ዝነበረ ሓወይ፣ ናተይ መልሲኸ? በላ። ምኽንያቱ ናይ ኣዴኻ ምስጢር ንስኹም፣ ኢላ ዘረባ ክልትፍትፍ ስለ ዝበላ፣ ከይወደአት ከላ ኣብ መንጎ ባባ እትው ኢሉ፣ ኣነ እፈልጥ ነይረ፣ በላ። እታ ዘዕበየትኒ ኣደይ ኣመና ሰንበደት። ኣነን ኣሕዋተይን ከኣ እንታይ? በልናዮ። ባባ ኸኣ ሓዘን እንዳተሰምዖ ከምዚ በለና። እዞም ደቀይ፣ ጽቡቕ ከም ዘይስማዓኩም ይፈልጥ እየ፣ ግን እቲ ንነዊሕ ዓመት ዝተዓብጠ ምስጢር፣ ንስኹም ደቂ ፍረ ብርከይ ዘይኮንኩምስ፣ ደቂ እቲ ዝፈትዎ ግን ከኣ ብህይወት ዘየለ ሓወይ ኢኹም፣ ኢሉ ድንን በለ። ኣይ፣ ኣይ፣ ኣይከውንን፣ ኣይከውንን እዩ፣ ኢሎም እቶም ክልተ ኣሕዋተይ ንማማ ንምንታይ ከምኡ ጌርኪ እንዳበሉ ኣፋጠጡላ። ግን መልሲ ኣይሃበቶምን። ድሕሪ ክንደይ ግን ክትምልስ ጀመረት። ምኽንያቱ ምስ ተመርዓኹ ንሓዉ ኣፍቂረዮ። ድሕሪኡ ምሳይ ከም ዝሓድር ገይረ። ማሕዛይ ከኣ ነዚ ስለ ዝፈለጠት ንኣቦኹም እውን ትፈትዎ ስለ ዝነበረት ዋላ ምሳኺ ይኹን ግን ከይትነግርዮ ኢለ የሕሊፈ ሂበዮ። ድንን ድንን እንዳበለት ግን ሓዉ ምሳይ ምስ ሓደረ ብዝገበሮ ስለ ዝሓፈረ ኢላ ዘረባኣ ከይወደአት ባባ ንዓይ ኩሉ እቲ ዝገበሮ ኣብ ወረቐት ገዲፉ ህይወቱ ኣጥፊኡ። ድሕሪ እዚ ኸኣ ኣነ ክቐርበኪ ኣይመረጽኩን። ሓወይ ቀቢረ ሰብ ክኸውን ጀሚረ። ዝነበረኒ ሕማቕ ልምድታት ገዲፈ ሰብኣይ ኮይነ ደቂ ሓወይ ከዕቢ ደለኹ በላ። ኣነን ኣሕዋተይን ፍልልይና ናይ ዓመት እዩ። ነቲ ዝነገሩና ክንቅበሎ እኳ እንተጸገመና፣ ግን ጸላኢ ኣቦና ጸላኢና ስለ ዝኾነ ኣብ ጎኒ ኣቦና ደው በልና። ንስምዒትክን ክትብላ ንባባ ምድሪ መንጎ ኣትሪፍክንኦ። ንሱ ግን እዚ ኣይከበዶን። እቲ ባሕሪ ከብዱ ንኹሉ ጼሩ ልዕሊ ኩሉ ኮይኑልና በልናየን። ኣነ እውን ነቲ ኣብ ግዜ ጽቡቐይን ሕማቐይን ብርሃን ዝኾነኒ ወላዲየይ ከምዚ በልክዎ። ዋላ እኳ ምስ ኣደይን ኣቦይን እንተዓበኹ፣ ግን ልዕሌኻ ኣደይ ኣይሰርዕን እየ። ከም ኩሉ ኣደይ ዓለመይ ይብል እየ፣ ግን ንስኻ እውን ብርሃነይ ኢኻ። ኣደይ ከነኣእስ ስለ ዘይኮንኩስ፣ ማዕሪኣ ከም ዝኾንካ ንምርግጋጽ ኢለ እየ። ምኽንያቱ ንስኻ ስምዒትካ ንውሽጢ እዩ። ኣነ ኸኣ ክሳብ መወዳእታ ህይወተይ ንዓኻ ንምክንኻን ኣይርብርብን እየ በልክዎ። እተን ክልተ ኣዴታተይ ድማ ብዝገበርናዮ ኩሉ ግዜ ጣዕሳ እዩ ዝስምዓና። ኣይትሓዘልና ኢለን ኣብ ብርኩ ወደቓ። ባባ ኸኣ ካብቲ ይቕረ ዝብል ይቕረ ዝቕበል ኣዝዩ ይዓቢ ኢሉ ይቕረ በለለን። ንዓና እውን ዝኾነ ቂም ኣብ ውሽጥና ክንሕዝ ከም ዘይብልና ነገረና። ህያብ ልደተይ ከኣ ሓዘንን ሓጎስን ብሓንሳብ ኮነ። ኣመስገንክዎ ኸኣ ንፈጣሪ። ነቲ ክሳብ እዛ ዕለት ደኺሙኒ ከይበለ ዝጸዓረ ወላድየይ ምሉእ ጥዕናን ዕድመን ክህበለይ ተመነኹ። ኣቦይ ብርሃነይ እዩ። ንዓይ ቀቅድመይ ዝኸይድ መምህረይ እዩ ኢለ፣ ባባ፣ እዛ ዕለት ልዕሊ ኩሉ ንዓኻ እያ ትግብኣካ እሞ እንኳዕ ሓጎሰካ ኢለ ሕቑፍ ኣቢለ ቶርታ ምሳይ ንኽቆርስ ዓደምክዎ። ሰብ ኮይኑ ዘይጋገ የለን። ምኽንያቱ ኣነ እውን ብዙሕ ጽባሕ ይጽበየኒ ስለ ዘሎ፣ ነተን ክልተ ኣዴታተይ እውን ሓቒፈ ሰዓምክወን። ክብሪ ንኹሎም ወለዲ ድማ በልኩ። እወ፣ ክብሪ ንኹሎም ወለዲ። ኣዴኻ ኣብሊጽካ ኣቦኻ ምግዳፍ ዘይኮነስ፣ ክልቲኦም ማዕረ ከም ዝኾነ ምርኣይ። ኣደይ ዓለመይ ክትከውን እያ፣ ኣቦይ እውን ብርሃነይ እዩ። ከመይ ጸኒሕኩም ተኸታተልቲ ናታኒም ኢንተርቴይመንት? ምሳኹም ዝጸናሕኩ ፍዮሪ ገብረመስቀል እየ። ካልእ ግዜ ብኻልእ መደብ ክሳብ ንራኸብ፣ ሰላም።